መሳርሕትኻ ገለሲ ሕርቕ ከብሉኻ ወይ ክድንጉ ከብሉኻ፣ ኣታ እንታይ ኮንካ ኢኻ፣ ስለምንታይ ኢልካ ወላ ተኣሽሙ ክገብሮም ኣይትኽእልን ኢኻ። ወላ ውሽጢ ሕርቕ መሰስካ፣ ኣታ ብሩኽ፣ ኣታ ብሩኽ እሞ ከምዚ እንድዩ ኮይኑ፣ ወይ ማርያ ዋጋ ደኽፍለካ። ብሩኽ ብሩኽ እናብሉሲ ኣብራኽካ እዮም ዝሰብሩኻ። ብሓቂ፣ ሕጂ ብሓቂ ዝብለካ ኣለኹ፣ ብዙሕ ግዜ ምስ ሓደ ዓለማዊ እየ ዝሰርሕ። ኣታ ሓወይ ሓዞ ከበሮ፣ ትወድኻ እናበራብሮ፣ ኣታ ሓተይ ተበራበሪ፣ ጎዳ ዝራ እናበራብሪ። ዳዊት ፕሮሚስና ኣይገበረልናን፣ ንኹላትና ጠሊምና እዩ። ዳዊት ኣብ ዩቱብ ቀሪቡ ክፍሉ ዳኛው ሓጊዝኒ ክብል እንከሎ፣ ክፍሉ እዚ ኩሉ ዓመታት ዋይ ስቕ ኢልካ ንምንታይ ዘይትዛረብ? ኖ፣ እዚ ከምዚ ኢሉ ኢንተርቪው ዝገበሮ ሓሶት እዩ ዘይትብል። ግድን ኣብ ዩቱብ ወጺኻ ምዝራብ ኣየድልየኩምን እዩ። ነታ ሊንክ ሸር ዝበላሳ ኣብ ፌስቡክ ናትኩም ሸር ኢልኩም፣ እዚ ከምዚ ኣብ ከምዚ ዝዛረቦ ዘሎሲ ጌጋ እዩ እንተትብል ዝሓሸን ዝተኣመነን ምዃኑ። ሕጂ፣ ምስ ተኣሰረ ዳዊት፣ ዳዊት ተኣሲሩ ኢልና ክንደይ ግዜ ተዛሪብና ኢና። ምስ ተዘርግሐ ኣብ ኢንተርቪው መጺኻ ከምዚ ኢለዮ ነይረ፣ ከምዚ ኢለ ኢልካ ብዛዕባኡ ምዝራብ ዋይ እዩ ኣገዳሲ ኮይኑ? ንዓይ ኣገዳሲ ኮይኑ ኣይተሰምዓንን። ምናልባት ክፍሉ ሕጂ ኣብ መንፈሳዊ ህይወት ስለ ዘለኻ፣ እቲ ቅድሚ ሕጂ ትሰርሖ ነበርካ ስርሓት ገለ ሕርር ክትብለካ ነገር ወይ ጸገም ከየምጻልካ ምስቲ መንግስቲ ትፈርሕ ተኾንካ ወይ ኤርትራ ክትኣቱ ዕላማ ኣለካ ተኾይኑ፣ ዝኾነ ሓሳብ ተለካ ብሕጽር ዝበለ፣ ወላ ኣብቲ ኢንተርቪው መጺኻ ዝኾነ ፖለቲካዊ ዕላል ከየዕለልካ ኖርማል ኮንካ፣ እወ ቅድሚ ሕጂ ኣብ ብዙሕ ስነ-ጥበባዊ ስርሓት ወይ ፖለቲካዊ ብሓፈሻ ኣብ ብዙሕ ይሳተፍ ነይረ እየ፣ ሕጂ ግን ኣነ መንፈሳዊ ኮይነ ርክበይ ምስ ኣምላኽ እዩ፣ ኣፍትዮ ኣለኹ፣ ኣፍትዮ ኣለኹ ኢልካ ኣብ ኢንተርቪው እንተትዛረብ እውን ዝሓሸን ዝበለጸን ምኾነ። ኦኬ፣ ሰብ ክቃወም ይኽእል እዩ፣ ክድግፍ ከኣ ይኽእል እዩ። ኣነ ግን ካብዚ ክልቲኡ ነገር የለኹን። ምኽንያቱ እቲ ምስ ዳዊት ዝተሓባበርካዮ ነገር ከይዚ ሕማቕ ነገር ኢልካ ትሓስብ ተደኣ ኮንካ፣ በዚ ኣነ ዝበልክዎ ሜላ ጌርካ እውን ካብኡ ክትሃድም ምኸኣልካ። ሕጂ ዳዊት ተኣሲሩ እንከሎ መጺኻ ብዛዕባኡ ማለት ከምዚ ተቐበልክዎን ንስውኣትና እኮ እዩ ከም ዝብል፣ ንሻዕብያ እኮ እዩ ከም ዝብል ኢልካ ብዛዕባ ዳዊት ኔጋቲቭ ምዝራብ ኣነ ከም ነሽነሽ እዚኣ ኣይተቐበልኩዋን። ጠቕላላ ጌጋ እያ። እዛ ፊልም ክንሰርሕ ኢልና ንመቐለ ንኸይድ። እዛ ፊልም እዚኣ ክንሰርሕ ግን ኣይኮነትን ንመቐለ ንኸይድ ዘለና። ሕራይ ኣብዚ ዓዲ ዳዊት ገብረእግዚኣብሄር ረኽበኒ ንዓይ። ረኺብኒ፣ ከምዚ ኢልና ሲ፣ ከምዚ ኢልና ፊልም ክንሰርሕ፣ ከምዝን ከምዝን ገለ። ሽዑ ከዓ ኣነስ ኣብታ መዓስከር ዋላ ክኣቱ ከለኹ ሲ፣ መፂኦም፣ ሓይቶምኒ፣ ከምዚ ምሳና ክትሕወስ፣ ከምዚ ከምዚ ኢሎምኒ ሲ። ኣነ ከዓስ ኖ፣ በቃ ኣብዚ ፖለቲካ ነገር ክኣቱ ኣይደልን እየ። ኣነ ህይወተይ መጀመርያ ክፈቅድ፣ ቆልዑት ኣለውኒ። ኣብ ኮሚታ ነገር ክኣቱ ኣይደልን እየ። ስለዚ በቃ ገለ ኣበይ እዮም መፂኣ፣ ካብ ተለሚነ ካብ መዓስከራት ገለ ገለ ኢንተርቪው ገለ ኣይገብርን ኢለ እየ መፂአ። ኣብዚኣ ዳዊት ምስ ረኸበኒ፣ እዛ ዝብለካ ኣለኹ ሓሳብ የቕርበለይ። ከቕርበለይ ከሎ ግን ብዛዕባ እዚ ሕብረት ስውኣትና ገለ ኣይኮነን ኣቕሪብለይ። ካልእ ታሪኽ እዩ ነጊርኒ።